ሕራይ ዶክተር ካሕሳይ፣ ፈለማ ንዝሓተካ ሕቶ ክትምልሰለይ ፍቓደኛ ምዃንካ ብሽመይን ብሽም ተዓዘብትን የመስግነካ። ቀጺለ ናብታ ሕቶይ ክሰግር እንተ ደኣ ኮይነ፣ ኮምፒውተር ኣብ እንጥቀመሉ እዋን ዓይንና ከይሓምም እንታይ ጥንቃቐ ክንገብር ኣለና? ኣስፍሕ ኣቢልካ ክትምልሰለይ ኣብዛ ሕቶይ። ኮምፒውተር ሓቂ እዩ፣ እቲ ጥቕሙ እኳ ዘይከሓድ እዩ። ከምኡ ግን ምስ ኩሉ ዘመናዊ ነገራት ሓደ ሓደ ነገር ሳዕቤናት ጉድኣታት እውን ይመጸካ እዩ። ሕጂ እቲ ኮምፒውተር ኩልና ስለ ንጥቀመሉ ኣብ ስራሕና እንታይ ክንገብር ኣለና ወይ እንታይ ክገብረና ከሎ ጸገም ከም ዘለና ንፈልጥ ዝብሉ ሕቶታት ኣለዉ። ሕጂ ሓደ ካብቲ እቶም ምልክታት ናይ ኮምፒውተር ካብቶም ደሻቕሉና፣ ከመይ ጌርና ንፈልጥ፣ ምልክታት እንታይ ይህበና እንድሕር ኢልና፣ ንኣብነት ቃንዛ ይገብረልና እዩ። ሕማም ርእሲ ከምጽኣልና ይኽእል እዩ። ካልእ እውን ምድብዛዝ ናይ ምርኣይ ክረአ ይኽእል እዩ። ቃንዛ ናይ ክሳድ፣ ናይ መንኩብ፣ እዚታት ከስዕበልና ይኽእል እዩ። ሕጂ በዚ ምኽንያት እዘን ኮምፒውተር እዚአን ከምዚ ገይረናና ዝበሃሉ ናይ ንሰምዖ ኢና። ሕጂ እዚኦም ከ ነዚ ምኽንያት ኮይኑ ከምጽእ ዝኸኣለ እንታይ እዩ? ስለምንታይ ከምኡ ገይሩ እንድሕር ኢልና፣ ሓደ ሓደ ምኽንያታት ክንጠቅስ ንኽእል ኢና። ንኣብነት ድኹም መብራህቲ፣ እቲ መብራህቲ ዘይብቑዕ ምስ ዝኸውን ንኽትርኢ ኢልካ ክትቃለስ ኢኻ። ናይ ግድን እዚ ሓደ ሓደ ስትሬን ከምጽኣልካ እዩ። ካልእ እቲ ርሕቀት ካብ ስክሪን ትጥቀመሉ ግቡእ ድዩ ኣይግቡእን እዩ ንባዕሉ፣ እሱ እውን ሓደ ምኽንያት እዩ። እቲ ተንብበሉ ንባዕሉ እቲ ቦታ ምቹእ ቦታ ድዩ፣ ቀኒንካ ዲኻ፣ ደኒንካ ዲኻ ተንብቦ፣ እዚ እውን ካብቲ ምልክታት ከምጽኡልና ዝኽእሉ እዩ። ልዕሊ ኩሉ ኸኣ ዘይተኣረመ ዓይኒ፣ ዘይተኣረመ ክንብል ከለና ጸገም ዘለዎ ግን ጸገም ከም ዘለዎ ዘይፈለጥናዮ ወይ ከኣ እቲ ንመእረሚ ተባሂሉ ዝተዋህበና መነጸር ብቑዕ ንኮምፒውተር ምስ ዘይከውን እዩ። ሕጂ እዚ እቲ እኳ ደኣ እቲ ቀንዲ መበገሲ ካብዚታት እዩ ዝብገስ። ንኣብነት ክንደይ ሰዓታት ኮምፒውተር ንጥቀም፣ እቲ ዓይንና ኸ ብቑዕ ድዩ ንዕኡ ኣይኮነን፣ ካብዚ እዩ ዝብገስ እቲ ቀንዲ። ሕጂ ኣብ ልዕሊኡ እቲ ኣጠማምታና፣ ኩሉ ሳዕ ዓይኒሲ በይኑ ኣይኮነን ዝሰርሕ። ሓንጎል ኣሎ ምስኡ ዝሰርሕ፣ ጭዋዳታት ናይ ዓይኒ ኣለዉ። እዚ ሓደ ኮኦርዲኔሽን ይሓትት እዩ። ሕጂ ፎካስ ክንገብር እንድሕር ኮይና እዚኦም ኩሎም ብሓባር ምስ ዝሰርሑ እዩ። ሕጂ ኣብዚ ጸገም ምስ ዝህልወና ግን ጸገም ከም ዘለና ዘይፈለጥናዮ ኣብቲ እዋን ኮምፒውተር ንጥቀመሉ እዚታት ክገሃድ ይኽእል እሞ ቃንዛ ከምጻልና ይኽእል እዩ። ካልእ ከኣ ምስ ዕድመ ዝተኣሳሰር እውን ኣሎ። ንኣብነት ናይ መንበቢ ኦክያል ዘድልዮም እዚ ንጥቀመሉ ኩልና ዝኾነ ሰብ እሱ እቲ ዕድሚኡ ምስ ኣኸለ ናይ ግድን ከድልዮ እዩ እቲ መነጸር። ሕጂ መነጸር ከለዎ ዘይጥቀም ወይ እቲ መነጸሩ ዘይብቑዕ ምስ ዝኸውን፣ ኮምፒውተር ክትጥቀም ከለኻ ኣብ ዝያዳ ሃልኪ ስለ ትኣቱ እቲ ጸገም ዝያዳ ጎሊሑ ይረአ። ሕጂ እዚታት ሓደ ካብቲ ቃንዛ ዘምጹልና እዩ ናይ ዓይኒ። እዚ ኸኣ እቲ ጸገማት ዝመጸና። ስለዚ ነዚ ከመይ ጌርና ክንወግዶ ወይ ገለ ኣሎና ክንጥቀመሉ ዝግባኣና ነገራት። ሕጂ ንኣብነት ኮምፒውተር ኣጠቓቕማ ከምዛ ኮፍ ኢለያ ዘለኹ ከምዚ ኢልካ ምጥቃም ጌጋ እዩ። ብዙሓት ከኣ ብልምዲ ንገብሮ ኢና። ሕጂ እዚኣ ክብል ከለኹ ግን ንደቂቕ ከምዚኣ ርእይ ኣቢልካ ርም ርም ኣቢልካ ክትምለስ ጸገም የብላን ይኸውን። ግን ሓደ ሓደ ግዜ ኣብቲ ስራሕ ትወሓጥ እሞ ኣይፍለጠካን እዩ። ነዊሕ ደቃይቕ ከምዚ ትብል። ሕጂ እዚ ንባዕሉ ጸቕጢ የምጽኣልካ ኣሎ። ሕጂ እቲ ግቡእ ኣጠቓቕማ ትኽ ኢልካ ሓደ ኮፍ መበሊኻ ከተጣጥሕ ክትክእል ኣለካ። ጥጡሕ ኮፍ መበሊ፣ እግርኻ ባይታ ክረግጽ፣ እቲ ንሪኦ ፊደላት እቲ ናይ ኮምፒውተር ስክሪን 20 15 ዲግሪ፣ 20 15 ዲግሪ ቢሉ ካብቲ ዓይንኻ ለጠቕ ዝበለ ካብቲ ማእከል እዩ ጽቡቕ ዘንብበካ። ሕጂ ከምዚኣ ምስ ኮነት ሓደ እዚ እቲ ፖዚሽን ንብሎ። እዚ ፖዚሽን ሒዝና ምስ ንኸይድ ብዙሕ ፀገም ኣይከጋጥመናን እዩ። ሓደ እዚ እዩ። ካልኣይ ብዛዕባ እዚ መብራህቲ ዝበልክዮ፣ እቲ መብራህቲ ክውሕድ የብሉን ክበዝሕ የብሉን። ንኣብነት ኣመና እንድሕር ውሒዱካ ቅኒን ክትብል ኢኻ ንዑ ከተብርህ ክትብል ክርዳእካ እቲ ዝገብሮ። ሕጂ እዚ ንባዕሉ ድኻም የምፅኣልና። ወይ ድማ ብርሃን እንተ ደኣ ወቂዑ ናብቲ ስክሪን ወይ እቲ ስክሪን ኣመና እንድሕር በርቲዑ ብርሃኑ ከዓ ተመሊሱ ይደጉሓካ። እዚ ከዓ ብለካ እዩ፣ የሸግረካ እዩ። ሕጂ ብዛዕባ ኮፍ ኣባህላን ኣቃውማን እዚ ወይ ድማ ሓደ ሓደ ግዜ እውን ክንሰርሕ ከለና ጥራሕ በቲ ስክሪን ኣይኮንና ንሰርሕ፣ ገለ ሪፈረንስ ማቴርያል ወረቃቅቲ ኣብ ጎንና ኣለዉ። ንሳቶም ንባዕሎም ኣዝዮም ክትሕቱ የብሎም ካብቲ ነብስና። ኣብቲ ጎኒ ኮምፒውተር ኮይኖም ብቐሊሉ እናረኣና እቲ ነትን ክንርኢ ክንክእል፣ ብዙሕ ከይተንቀሳቐስና ክንክእል ኣለና። ካልእ እንታይ ኣሎ? ኣይ ቲንክ እሱ እዩ። ወይ ከዓ ብኣጠማምታና ከዓ ቀዲመ ከም ዝገለፅኩልኪ ብዝተኻእለ መጠን ስትሬት ክኸውን ኣሎ ወይ ቁሩብ ትሕት ዝበለ እምበር ደኒንካ መብዛሕትኡ ግዜ ኣመል ዘለዎ ሰብ ኣብ ብርኩ ገይሩ ላፕቶፕ ዝበሃል እውን ኣብ ሰለፍካ ኮፍ ኣቢልካ ስለ ትርእዮ እዩ እቲ ላፕቶፕ ቀኒንካ ናይ ምርኣይ ክእለት ኣለዎ። ሕራይ ንሓፂር ግዜ ንቁሩብ ን2-3 ደቂቕ ወይ ን10 ደቂቕ is fine ማለት ፀገም ኣየምፃልና ይኸውን። ዝተናውሐ ሰዓታት ክንጥቀም እንድሕር ኮይንና እሞ ስራሕና ንሱ ተኮይኑ ግን እዚታት ከነወግዶ ኣለና። ኣጠቓቕማ ሰዓታት ንኣብነት 2 ሰዓት እንተ ደኣ ብዘይ ዕረፍቲ ተጠቒምና ርብዒ ሰዓት ዕረፍቲ የድልየና እዩ ኣብ መንጎ ርብዒ ሰዓት። እሱ ጥራሕ ኣይኮነን፣ ዋላ እናሰራሕካ እውን ኣብ መንጎ ሓደ 20 ኣቢልካ ምስ ሰራሕካ ቁሩብ ካብ ገፅካ ካብቲ ኮምፒውተር ኣርሕቕ ክተብሎ ክትክእል ኣለካ። ዋላ ንሰከንድስ። ሕጂ እዚ እንታይ እዩ? እቲ ነቲ ማስል ናይቲ ዓይንኻ ድዩ ናይ ክሳድካ ድዩ ቁሩብ ሪላክስ ትገብሮ ኣለካ ንርሑቕ ክትጥምትካ። ስለዚ ዕረፍቲ ትህቦ ኣለኻ። ዕረፍቲ እንድሕር ሂብካዮ ሽዑ መሽካ ከዓ ትቕፅል ትሰርሕ። ሳልሳይ ከዓ እቲ ቀው ኢልካ ምጥማት ነቲ ዓይንና እውን ስለ ዘድርቆ እዚ ድራይ ኣይ ዝበሃል ፀገማት እውን ኣሎ። ሕጂ እሱ እውን ከይመፀና እንተኮይኑ እዚ ሰምሰም ከነብሎ ኣዒንታናስ ክንክእል ኣለና። ሞር ፍሪኩዌንት ዝያዳ ካብቲ ኖርማል ካልእ ስራሕ ንሰርሕ ከለና። ስለምንታይ እሱ ኣፍጢጥና ኢና ዓይንና ንርኢ ዘለና፣ ናይ ምድራቕ ተኽእሎ ከዓ ኣሎ መሊኡ እዩ።